ንምንታይ ደኺምኩም ኣይበለን፣ ብድኻም ግን ኣይድንግጸልና ኢሉ። ድኻም ዝርድኦ እንታይ ግን ኢሉ፣ ዝደኸመ ዝበርትዐ ናበይ ይምጻእ? ናብቲ ዙፋን ጸጋ ኣምላኽ ይምጻእ። ኣብኡ እንታይ ክቕበል? ምሕረት። ኣብኡ እንታይ ክቕበል? ጸጋ። ንግዜ ጸበባ This is a demonstration of Wirecast. ግና ናብቲ ዙፋን ጸጋ ምስ ቀረብና እንታይ ኣሎ? ጸጋ ምቕባል ኣሎ። ኣብ ዝተፈላለየ ድኻም ክንክህሉ ንኽእል ኢና። ኣብኡ ምስ መጻኻ ግን እንታይ ኣሎ? ምሕረት። ስለዚ እግዚኣብሔር ይመስገን ሎሚ ብትብዓት ናብ ዙፋን ጸጋ ኣምላኽ ንቀርብ ኢና። ትብዓትና ኸኣ እንታይ እዩ? ደም ኢየሱስ ክርስቶስ እዩ። እቲ ድኹም ብደም እዩ ዝኣቱ፣ እቲ ብርቱዕ ኸኣ ብደም እዩ ዝኣቱ። ኩሉ ግዜ ከጸሊ ከለኹ እዚ እየ ድብሎ ኣነ። ኩሉ ግዜ This is a demonstration of Wirecast. ግን ካልእ መእተዊ የለን። ብድኻምካ ምእታው ወይ ከዓ ብብርትዐ ስለ ዝበርታዕካ ስለ ድኸምካ ኣይኮነን። ሓደ ጥራሕ መእተዊ እዩ ዘለና። እቲ ድኹም ዝኣትወሉ፣ እቲ ብርቱዕ ዝኣትወሉ ሓደ መገዲ ጥራሕ እዩ። ንሱ ከዓ ደም ኢየሱስ ክርስቶስ እዩ። ስለዚ ኣሕዋተይ ሎሚ ኮነኔ ዝበሃል የብልናን። ብትብዓት ናብ ዙፋን ጸጋ ኣምላኽ ክንቀርብ ኢና። ዕብራውያን ምዕራፍ 10 ከምኡ ይብል፣ እግዚኣብሔር ይመስገን። ነዚ ኢልና ናብ This is a demonstration of Wirecast. ክርድኣና ይደሊ ኣለኹ። ሊቀ ካህን ኣሎና። እቲ ሊቀ ካህን እንታይ እዩ? ብሰማያት ዝሓለፈ ሊቀ ካህን ኣሎና። ኣብ ብሉይ ኪዳን እቲ ሊቀ ካህን ኣብ ቅድሚ እግዚኣብሔር ይረኣየሎም ነይሩ። ግና እቲ ሊቀ ካህን ኣብ ቅድሚ እግዚኣብሔር ዝረኣየሎም ዝነበረ ንሱ እንታይ እዩ? ሰብ እዩ። ድኻም ዘለዎ እዩ። እሞ ኸዓ ናይ ምንታይ ደም ሒዙ ይኣቱ ነይሩ? ናይ እንስሳታት ደም ሒዙ ይኣቱ ነይሩ። ግና ንግዜኡ ዝኸውን ዘዕርፍ ግን ኣብ ቅድሚ እግዚኣብሔር ይረኣየሎም ነይሩ። This is a demonstration of Wirecast. እዚ ብሰማያት ዝሓለፈ ሊቀ ካህን ግና እግዚኣብሔር ይመስገን። ብሰማያት ዝሓለፈ ሊቀ ካህን ግና ኣበርን ርኽሰትን ዘይብሉ፣ ደም እንስሳ ዘይኮነስ ደም ገዛእ ርእሱ ሒዙ ኣብ ቅድሚ ኣቦ ዝረኣየልና ሊቀ ካህን ኣሎና። እዚ እዩ ትብዓትና። እዚ እዩ ትብዓትና ኣሕዋተይ፣ ሃሌሉያ። ስለዚ ንዓና ክርእየና ከሎ እግዚኣብሔር ብወዱ እዩ ዝርእየና። ንዓኻ ኣይኮነን ዝርእየካ፣ ግብርኻ ኣይኮነን ሕጂ ዝሪኦ። እንታይ ደኣ? ብወደይ ድዩ ኣይኮነን? ብወዱ እንተ ደኣ ኮንካ ኩነኔ የብልካን። ኣብ ቅድሚ እግዚኣብሔር This is a demonstration of Wirecast. ዙፋን ጸጋ ኣምላኽ ንቀርብ ኢና፣ እግዚኣብሔር ይመስገን። ብኡ ኸዓ ከነመስግኖ ኢና፣ ሃሌሉያ። ኣብቲ ህላውነት እግዚኣብሔር፣ ኣብቲ ቅዱሰ ቅዱሳን ኣቲኻ እንታይ እዩ ዘለዉ? ምስጋና። ካልእ የለን። ኣብኡ እንታይ እዩ ዘሎ? ምስጋና። ኣብኡ እንታይ እዩ ዘሎ? ስግደት። ኣብ ደገ ኮይንና ኣይንሰግድን ኢና። ትብዓት ረኺብና ኢና። ኣብቲ ውሽጢ ቅድስተ ቅዱሳን፣ ኣብቲ ህላውነት እግዚኣብሔር ዘሎ ኣብኡ ኣቲና፣ ሃሌሉያ። ሎሚ ንእግዚኣብሔር ክብሪ ክንህብ ኢና። እስኪ ነዚ ኣምላኽ እዚ ክብሪ ንሃቦ። ብትብዓት ክብሪ ንሃቦ። This is a demonstration of Wirecast. ነምልኮ እስኪ ነዚ ኣምላኽ እዚ። የሕዋተይ፣ ምእታው ኮይኑልና እዩ። ሃሌሉያ። ከምቲ ናይ ኣስቴር ተዘርጊሑለይ ዘንጊ መንግስትኻ፣ ትብዓት ረኺበ ክኣቱ ናብ ቤትካ። ሃሌሉያ። ተዘርጊሑልና ኣሕዋተይ፣ ተዘርጊሑልና በቃ። ገለ ስለ ዝኾንና ኣይኮነን፣ ብወዱ ትብዓት። This is a demonstration of Wirecast. በቲ መጋረጃ ማለት ብስግኡ ዝተኸፍተ ሓድሽን ህያውን ኣፍ ደገ ኣቢልና ብደም ኢየሱስ ክርስቶስ ናብ ቤት መቕደስ ትብዓት ንኽትኣቱ ትብዓት ካብ ረኸብና ኢሉ።